ኣብ ገጠር እየ ተወሊደ ዝዓበኹ። ንወለደይ በኹሪ ውላዶም ብምዃነይ ክንዲ ወድን ክንዲ ጓልን ኮይነ እናሰራሕኹ ይሕግዞም ነይረ። ናብራ ገጠር ጻዕሪ ዝበዝሖን ድኻም ዝሓትትን እዩ። ኣብ ትምህርቲ ዝነበረኒ ድሌት ኣዝዩ ትሑት ብምንባሩ፣ ወለደይ ተማሂረ ስራሕ ክሕዝ ዘይኮነ ድሌቶም ዝነበረስ፣ ኣብቲ ገጠር ሓደ ኸማይ ዝበለ ተመርዕየ፣ ጓሎም ተመርዕያ፣ ዘሚዳ ወሊዳ ክርእይዋ እዩ ድሌቶም ዝነበረ። እናተምሃርኩ ከለኹ ብዙሓት ንመርዓ ዝሓቱኒ ኣወዳት ነይሮም እዮም። ዋላ እንተነበሩ ግን ኣነ ኣይቅበሎምን። ብስደት ደገ ወፂኤ ዓርሰይን ቤተሰበይን ክጥውር ዝብል ሓሳብ ጥራሕ እዩ ነይሩኒ። ገጠር እንዳሃለኹ ብሚስጥር ዝሓዝክዎ ዓርኪ ነይሩኒ እዩ። ብሕቡእ ንራኸብ ስለ ዝነበርና እውን ንዕኡ ብዙሕ ነገር እየ ዘዕልሎ። ናይ መርዓ ሕቶ እንትመጽእ ቅቡል ከይትገብርዮ፣ ኣነ ኣመና እየ ዘፍቅረኪ ስለ ዝብለኒ፣ ነቲ ሕቶ ናይ መርዓ ኣይቅበሎን። ደሓር ግና ትምህርቲ ምስ ወዳእኹ ስራሕ ስለ ዘይነበረኒ ኣብ ዓዲ ኮፍ ክብል ኣይመረጽኩን። ኣቦይ ብዕራይ ሸይጡ ናብ ስዑድ ዓረብ ክሰደኒ ሓቲተዮ። ንሱ እውን እቲ ዝነበሮ እንኮ ብዕራይ ሸይጡ፣ ሰሪሕኺ ክትገዝእለይ ኢኺ ኢሉ ቃል ብምእታው ናብ ስዑድ ዓረብ ሰደደኒ። ሓደ ብዕራይ ሸይጦም ስዑድ ዝለኣኹኒ ወለደይ ሰለስተ ኢድ ገይረ ሰለስተ ብዕራይ ብምግዛእ ተኪኤሎም። ኣቦይ ኣብዚ ሰዓት ኣመና ሕጉስ ኮነ። በቶም ኣነ ዝገዛእኹሎም ኣብዑር እናሓረሱ፣ እቶም ካባይ ዝነኣሱ ኣሕዋተይ ብኸምዚ መንገዲ ይነባበሩ። ኣፍቃሪየይ እዚ ነገር ምስ ረኣየ፣ ብዘይ ሕጋዊ ብምውጻእ ናባይ መጺኡ ምሳይ ክሰርሕ ደለየ። እንተ ኣነ ግና በዚ ነገር ፍቓደኛ ኣይኮንኩን። ኣነ ዝመረጽኩ ንሱ ኣብ ዘለዎ ዓዲ ኮይኑ፣ ናይ ባጃጅ ስራሕ ልምዲ ስለ ዘለዎ እውን ናይ ሰብ ባጃጅ ስለ ዝሕዝ፣ ኣብዚ ኮይነ ባጃጅ ንኽገዝኣሉን ባጃጅ እንዳሰርሐ ቁሩብ ንኽሕግዘንን በታ ባጃጅ ድማ ንኽሰርሕ ንኽመሓደር ሓተትክዎ። ንሱ እውን ጽቡቕ ስራሕ ከም ዝሰርሕ ቃል ብምእታው ነታ ባጃጅ ንኽገዝኣሉ ሓተተኒ። ገዚኤ እንተረክቦ ጽቡቕ ክሰርሕ ጀመረ። እንዳደወለ ድማ ብተደጋጋሚ ጽቡቕ ይሰርሕ ኣለኹ እንዳበለ ኩሉ ነገር ይነግረኒ። ኣፍቃሪየይ ብልቢ ስለ ዝኣምኖ ዝነበርኩ ድሕሪ ዝተወሰነ ዓመታት ጸኒሑ ብሕሳር ዋጋ መሬት ረኺበልኪ ኣለኹ ይብለኒ እሞ ኣነ ብዝበለኒ መሰረት ኣሚነዮ መግዝኢ ገንዘብ ኣታዊ ብምግባር እቲ ቦታ ክገዝኦ ገይረዮ። የስርሐልኪ ኣለኹ እንዳበለ ገንዘብ ክልእኸሉ ይገብር። ንኽኣምኖ ድማ ፎቶ ብምልኣኽ እቲ ህንጻ ኣብ ዝበጽሖ በብብርኩ ፎቶ እናልዐለ ክልእኸለይ ጀመረ። ኣነ ድማ መዕረፍየይ ገዛ ይሃንጽ ኣለኹ። ዓደይ ከይደ ተመርዕየ ወሊደ ዝነብረሉ መጽለሊ ክሰርሐለይ ከም ዝኽእል ስለ ዝኣመንኩ፣ ኩሉ ዝረኸብክዎ ገንዘብ ንቕብኣት እንተይትረፍኩ ክልእኸሉ ጀሚረ። ካብ መሬት ምግዛእ ጀሚሩ ክሳብ ተሰሪሑ ዝዛዘም እኹል ገንዘብ ይሰደሉ ነይረ። ኣብ ገጠር እንዳሃለኹ ዝሓዝክዎ ኣፍቃሪየይ ብሚስጥር ስለ ዝነበረ ምስ ወለደይ ኣየፋለጥክዎን። እዚ ማለት ድማ እቲ ዝሰርሖ ዘለኹ ገዛ እውን ብዘየፍልጦ ወለደይ እዩ። ኣቦይ ገንዘብ ስደዲ ገዛ ስርሒ እዛ ጓለይ እንትብለኒ፣ ኣነ ድማ ሕራይ ጥቕልል ኣቢለ እየ ስሩሕ ክገዝእ እንዳበልኩ እቲ ኣፍቃሪየይ ዝሰርሖ ዘሎ ገዛ ብሚስጥር ገይረዮ። ኣደይ ገንዘብ ኣይትልኣኺ፣ ንሕና ይኣኽለና እዩ፣ ዝኣክል ጌርክልና ኢኺ። ሕዚ ግን ንባዕልኺ ገዛ ከይሰራሕኺ ስራሕ ዘጅምረኪ ገንዘብ ከይሓዝኪ ከይትመጺ ትብለኒ ነበረት። ኣደይ እንጀራ ክተናዲ እንዳማትካ ዓዲ ኸርተትን ጸገምን ክንደየናይ ከቢድ ምዃኑ ትርድአለይ ነይራ። ኣቦኺ እውን ዘዝሰደድክዮ ገንዘብ ክረኣየሉን ጓለይ ሰዲዳትለይ እንዳበለ መስተይ ስዋ እዩ ክገብሮ፣ ንስኺ ግና ቆጥቢ፣ ዕላማኺ ድማ ኣሳኽዒ ብምባል ንመጻኢየ ክሰርሕ ትሕግዘኒ ነይራ። ኣብ ውሽጢ ዓዲ ዘሎ ሰብ ዓዲ ዓረብ ኮይነ ገንዘብ ዝሓፍሶ ዘለኹ ደኣ እምበር ብኽንደይ ፈተናን ጸገምን ከም ዘምጽኦ ኣይርድኡለይን። ዘዝደወለ ቅርሺ ለኣኽለይ ጥራሕ እምበር እንታይ ይጽግመኪ ዝብለኒ የለን። እንተ ኣነ ግና ካብቲ ሓደ ገዛ ናብቲ ካሊእ ክንከራተት ዕድመይ ደፊአዮ። መጀመርታ ኣመጋግብኡ ይኹን ባህሉን ሃይማኖቱን ክላመድ ኣመና እዩ ከቢዱኒ ነይሩ። ደሓር ግና እቲ ኩሉ ፈተናታት ንድሕሪት ገዲፈ፣ ካብቲ ከርፋሕ ናብራ ገጠር ንኽናገፍ ዓዲ ስደት ክፈቱ ተገዲደ። ነገር ግና ኣነ ሰራሕተኛ ናይ ዓዲ ዓረብ ኮይነ ክንድታ ናይ ገዝኦም ድሙ ክብሪ ኣይህቡንን። ኣነ ሰብ ብምዃነይ ዘይኮነስ በንጻር እታ ስርሖም ጥራሕ እዮም ዝርእዩኒ። ከም ዘይንረብሕ እዮም ዝንዕቁና። ብዙሕ ፈተናታት እውን ኣጋጠመኒ። እቶም ዝሰርሐሎም ገዛ ሰበይቱ ክትወልድ ስለ ዘይትኽእል፣ ንዓኣ ፈቲሑ ናብ ካሊእ ከይኸዳ ትሰግእ ስለ ዝነበረት፣ ኣነ ንሰብኣያ ክወልደሉ እሞ ንሳ ንዓይ ሰጒጋ ነቲ ውላድ ከም ናይ ክልቲኦም ውላድ ንኸዕብይዎ ሓሳብ ነይርዎም። ንዓይ ግና እዚ ምስ ገበሩ ክነባርራ ኢና ክብሉ ሰብኣይን ሰበይትን ብዛዕባይ ክማኸሩ ሰሚዐዮም። ዋላ እኳ እቲ ዝሰርሐሉ ዝነበርኩ ገዛ ቅድሚኡ ጽቡቕ ኮይነ ዝሰርሕ እንተነበርኩ፣ ድሕሪ እዚ ሓሳብ ምምጽኡ ግን ኣይቀሰንኩን። ናይ እማን ዓረብ ሰብኣይ ኣሕሊፋ ክትበኒ እሞ ይትረፍ፣ ሰብኣየይ ዘወናውን ክዳን ከይትኽደን እንዳበለት እያ ክትኣቱ ክትወጽእ ዕረፍቲ ትኸልአኒ ዝነበረት። ሰውነተይ ብጣዕሚ ተሰማሚዑኒ ስለ ዝነበረ፣ ዕድመይ እውን ንእሽተን ስለ ዝነበርኩ፣ ሰብኣያ ይጥምተኒ እዩ ዝነበረ። ሰብኣያ ኣብ ልዕሊኣ ናብ ካሊእ እትወልድ ዓረብ ከይኸይድ ክትብል፣ ንዓይ ከም ቃሕታኣ ክትጥቀመለይ ወሰነት። ሓደ መዓልቲ ሰብኣይን ሰበይትን እቲ ዝሓሰብዎ ተዛረቡኒ። ምስ ወለድኩ ኣብቲ ገዛ ሓቢረ ምስኦም ክነብር እዮም ንዓይ ዝነገሩኒ። ንበይኖም ብምሽጥር ዝተረዳድእዎ ግን ቆልዓ ምስ ወለድኩ ልቢ ከይገበረ ውላደይ ኣሕዲጎም ንዓይ ክሰጉኒ ምዃኑ ስለ ዝፈለጥኩ እቲ ተግባሮምን ጭካንኦምን ኣተሓሳሰበኒ። ጉልበተይ ብዘይ ዕረፍቲ ዝበዝበዙኒ ከይኣክል ህይወተይ ንምብልሻው ድማ መደብ ሒዞምለይ። ኣብ ዓዲ ዝጽበየኒ ሰብኣይ ከም ዘለኒ ነጊረዮም። እንተ ንሳቶም ግና ስራሕ ከም ዘዕርፉንን ካልኣይቲ ሰራሕተኛ ከም ዝቖጽሩለይን ናይቲ ስራሕ ዘዕረፍክዎ ከም ዝኸፍሉንን ሕዚ እውን ከእምኑኒ ፈተኑ። ኣነ ግን በቲ ሓሳብ ኣይተሰማማዕኹን። እዚ ምዃን ምስ ኣበዮም ዝደለኽዎ ገንዘብ ክህቡኒ ከም ዝኾኑ ብሓይሊ ከርድኡኒ ፈቲኖም። ሰሪሐ ዝረኸብክዎ ገንዘብ ይኣኽለኒ እዩ፣ ብዘይካ ኣፍቃሪየ ካሊእ ሰብ ኣይደልን ስለ ዝበልኩ፣ ንዓይ ኣብ መደቀሲ ምስ ኣተኹ ቆለፈትኒ። እዚ ዝገበረትሉ ዋና ምኽንያት እቲ ሰብኣይ ብምእታው ንኽዕምፀኒ እዩ። ሰብኣያ እቲ ቁልፊ ከፊቱ ክኣቱ ምስ በለ ደፊአዮ ድሕሪ ምውፃእ ካብቲ ገዛ ሃዲመ ጠፋእኹ። ኣብ ካሊእ ገዛ ኣትየ ስራሕ ጀሚረ። ካልኣይቲ ሰራሕተኛ እውን ነበረት። ኣነ ናይ ምግቢ ንሳ ድማ ፅሬት እዩ መደብና። እዛ ሰራሕተኛ ዋላ በጋጣሚ ደኣ ንራኸብ እምበር ብጣዕሚ ተቐራሪብና። ከተማ ዕባያ ትመስል፣ ንነገራት ኣቕልል ኣቢላ እያ እትርኢ። ከም ዘጋጢሙኒ ምስ በልክዋ ዘይጠቅም ምዃኑ እናፈለጠት፣ ጥዑይ ገንዘብ ተቐቢልኪ ሕራይ ክትብልዮም ነይሩኪ ብምባል ብዛዕባ ሕሉፈይ ኣፍቃርየይን የካፍላ ስለ ዝነበርኩ፣ ምስ ኣፍቃርየይ ክንደዋወል ከለና ንዛ ሓዳሽ መሳርሕተይ እውን የራኽባ። ከምኡ እንዳበልና ብዙሕ ግዘ ሰሪሕና። እታ ተስርሐኒ ሰበይቲ ክትጽውዐኒ እንተላ ስልኪ ኣቐሚጠዮ እየ ዝኸይድ። እዛ መሳርሕተይ ድማ ናይ ኣፍቃርየይ ስልኪ ኣውፂኣ ብምውሳድ ብዛዕባይ ዘየለ ትዛረቦ ነበረት። ኣነ ግን ኣመና እየ ዝኣምና ነይረ። ኩሉ ምሽጥራተይ ዘርጊፈ ይነግራ። ኣነ ግና ምንም ኣይጠርጠርክዋን። ኣፍቃርየይ እውን ብተንኮል ከዛርበኒ ጀሚሩ። ኣነ ኣይተረድአንን። ምሳይ ምድውዋል ምስ ቀነሰ ከተሓሳስበኒ ጀመረ። ሓደ መዓልቲ እዛ መሳርሕተይ ሻወር ክትሕጸብ ምስ ኣተወት ስልካ ኣብ ጥቓይ ገዲፋታ ኸይዳ። ኣብቲ ዘለኹሉ ገዛ መብራህቲ ጠፊኣ ስለ ዝነበረት ናይታ ሞባይል ምድዋል ኣየስተውዓልኩሉን። ተላዒለ እንተረኣኽዎ ናይ ኣፍቃርየይ ስልኪ እዩ ዝድወል ዘሎ። ናባይ ምድዋል ገዲፉ ብኸመይ ናብዚኣ ይድውል? ስልካኸ ኣበይ ረኺብዎ? ንባዕለይ ይሓትት። ከም ዘይረኣኹ ተመሲለ ደቀስኩ። ንምንታይ ከምዚ ትገብር ኢለ እንተደወልኩሉ፣ ንስኺ ከምኡ ስለ ትገብሪ ድዩ? መሓዙትኪ ነጊረናኒ እየን። ምስ ኣወዳት ከም እትወፂ ኩሉ ሰሚዐዮ እየ ብምባል ኣነ ብኻሊእ ከም ዝቐየርክዎ እርግፀኛ ኮይኑ ተዛረበኒ። መሓዛይ ኢለ ምስጢረይ ዘካፈልክዋ ብዘየውዓልክዎ ምስ ኣፍቃሪየ በኣኢሳትኒ። ኩንትራታ ወዲኣ ስለ ዝነበረት ገዲፋትኒ ዓዲ ኣተወት። ዝነበረኒ ገንዘብ ወዲአ ዝሰራሕክዎ ገዛይ ንመዋእለይ ገንዘብ ኣፍሲሰ ዘጥረኽዎ ሃፍትን ጥሪትን ይኣኽለኒ እዩ። ዓደይ ከይደ ኣብ ዝሰራሕክዎ ገዛ ክዕርፍ፣ እቲ ዝተረፈ ገንዘብ ድማ ስራሕ ከፊተ ናብራይ ክጅምር ኢለ ናብ ዓደይ መጻኹ። እቲ ኣፍቃሪየ ዓዲ ምስ ኣተኹ ደዊለሉ፣ ንሱ ግን ክቕበለኒ ኣይከኣለን። ኩነታቱ ስለ ዘይበረሀለይ ናብቲ ዘለዎ ከባቢ ብምኻድ ክረኽቦ እንተደለኹ ፍቓደኛ ኣይነበረን። በል ገዛይን ንብረተይን ኣረክበኒ፣ ክንረዳዳእ ዋላ እንተፈተንኩ ምንም ከም ዘይተፈጠረን ከም ዘይፈልጠንን፣ ስለቲ ትብልዮ ዘለኺ ገዛ ይኹን ጥሪት ዝፈልጦ ነገር የብለይን ብምባል ዝኹሉ ዓመታት ዝረሃፅኩሉ ሃፍቲ ሓንቲ ከይተረፈ ብስሙ ጥራሕ ስለ ዝገበሮ ብዕድለይ ተፃወተ። እዚ ኩሉ ጉድ ንወለደይ ከይነግሮም ንምንታይ ንዓና ከይኣመንኪ ንጓና ኣሚንኪ ኢሎም ክወቕሱኒ እዮም። ስቕ እንተበልኩ ዝኹሉ ዝፀዓርኩሉ ሃፍተይ ከንቱ ክተርፍ እዩ ዝብሎን ዝገብሮን ጠፊኡኒ። ናብ ወለዱ ብምኻድ እቲ ሃፍቲ ናተይ ምዃኑን ኣብ ደገ ኮይነ ከም ዘጥረኽዎን ቅድሚ ምኻደይ ግን ፍቑራት ከም ዝነበርና እንተነገርክዎም፣ ብዛዕባ እትብልዮ ዘለኺ ፍቕርኹም ይኹን ንስኺ ዝሃብክዮ ገንዘብ እንፈልጦ ነገር የብልናን ብምባል ስድርኡ እውን ተስፋ ከልኡኒ። ዝረኣየኒ ሰብ ከም ጽልልቲ ክቆጽረኒ፣ ዘረባይ ዝሰምዐኒ ሰኣንኩ። በቃ ኣመና ጨኒቑኒ። ኣብዚ ሰዓት ምስ ጨነቐኒ ናብ ሕጊ ኸይደ ናይ ሓቂ ናተይ ሃፍትን ናተይ ጥሪትን ምዃኑ ከፍልጥ ናብ ሕጊ እንትኸይድ ኩሉ ንብረት እቲ ባጃጅ ኮነ እቲ ገዛይ ብሽሙ ስለ ዝነበረ እቲ ሕጊ ንሱ ስዒሩኒ። ብዝኣመንክዎ ኣፍቃሪየ ተጠሊመ ተሪፈ። ዘይበልዖ ሽሻይ ክእክብ ኣይ ካብ ዕድመይ ኣይ ካብ ሃፍተይ ከንቱ ዘትረፈኒ ኣፍቃሪየ እዩ። ኣፍቃሪየይ ብምእማነይ ኣብ ዓብዪ ጸገም ወዲቐ። ብዙሕ ፈተናታት እናሓለፍኩ ዘጥረኽዎ ሃፍቲ መጻወቲ ዘይደኽሙሉን ዘይጸዓሩሉን በለጸኛታት ኮይኑ ምስጋና ዘይብሉ ኣነ እውን ዘይረብሐሉ ዕድመይ ተመሊሰ እንትሓስብ ብዘይ ምኽንያት ዓዲ ዓረብ ከም ዝተንከራተትኩ ኮይኑ ተሰሚዑኒ። ገንዘበይ ንወለደይ ልኢኸሎም እንተዝኸውን ነይረ ክንዲ ዘይመጨከኑለይን ወይ ድማ ናብ ናይ ውልቀይ ሒሳብ እንተዘእትዎ ነይረ እንዳበልኩ ብዘይኸውን ይጠዓስ። ንስኻ ሙት ኣነ ክነብር፣ ንስኻ ብዝደኸምካዮ ኣነ ክብልዕ ዝብሉ ዘይረሃጹ ዘላግጹ ሰባት፣ ሰባት ድየ ኢለዮም ጨካናት ዕንቅፋት ናይ ጻዕራማት ደቂ ሄዋን ኮይኖም ተረኣዩኒ። ስለዚ ኣሕዋተይ ካባይ ተመሃራ። እዚ ዛንታ ኣብ ሓቀኛ ዛንታ ዝተመርኮሰ ስለ ዝኾነ በጃኽን ኣብ ስደት ዘለኽን ኣሕዋተይ ካብዚ ዛንታ ተማሂርክን ኣፍቃሪኽን ይኹን ሰብ ኣሚንክን ናብ ሰብ ገንዘብክን ኣይትስደዳ ሓደራ።